ቅዱስ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ሶኒ 29 ሓምለ ሰዓት 9 ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ፊልሞን ዞሙ እየ። ንምክትታልኩም ብኽብሪ እናዓደምኩ ብቐንዲ ርእሰ ዜና ፍለም። ፈስቲቫል ኤርትራውያን ነበርቲ ኣሜሪካ ውሕስነት ሰላም ብመኸተ ብዝብል ቴማ ብልዑል ማዕርግ ተቓኒዑ። ኣህጉራዊ መዓልቲ ነድሪ ጸላም ከብዲ ብደረጃ ሃገር ሎሚ ንፈለማ እዋን ተዘኪራ። ኣብ ዞባ ደቡብ ብሞያ ሕርሻ ሰልጠና ኣባላት 34 ከምኡውን 35 ዙርያ ሃገራዊ ኣገልግሎት ተመሪቖም። ምትፍናን ህዝባዊት ሪፓብሊክ ቻይናን ፊሊፒንስን ናብ ሓድሽ ምዕራፍ ከይዓርግ ተሰጊኡ። ቻይናን ኣሜሪካን ፍልልያተን ንምጽባብ ዲፕሎማስያዊ ርክባት ከም ዘሐይላ ኣፍሊጠን። ኣሜሪካ ኣብ ጃፓን ዶኪናቶ ንዘላ ወተሃደራዊ መደበራታ ከተስፍሖ ምዃና ሓቢራ። ናብ ዝርዝራቱ ምስ ንሰግር፣ ብዓርቢ 26 ሓምለ ዝተኸፍተ ዓመታዊ ፈስቲቫል ኤርትራውያን ነበርቲ ሕቡራት መንግስታት ኣሜሪካ ትማሊ ሰንበት ብልዑል ማዕርግ ተቓኒዑ። ካብቲ ቦታ ብመልክዕ ጸብጻብ ንዝበጽሓና ትሕዝቶ ሚካኤል ሓድጉ ከቕርቦ እዩ። ኣምባሳደር ይፈታሕ ነውፂ ኣስማዓኒ እንዶ ትበርኽ ድምፂ ንገረኒ ኣጋውል ፀሓይ ክትዓርብ ድያ ክትበርኽ ሰማይ። ኣንታ ዓይኒ ብርከይ ስገመይ ስገመየ ብርሃነይ ብርሃነየ ንዓኻ እንተ ሒዘ። ፌስቲቫል ኤርትራውያን ነበርቲ ሕቡራት መንግስታት ኣሜሪካ ውሕስነት ሰላም ብመኸተ ብዝብል ቴማ ካብ 26 ክሳብ 28 ሓምለ ኣብ ከተማ ዋሽንግተን ዲሲ ብልዑል ማዕርግ ተቓኒዑ። ኣብዚ ዓመታዊ ሃገራዊ ምትእኽኻብ ኣምባሳደራት፣ ዲፕሎማሰኛታት፣ ኣዕሩኽ ኤርትራን ካብ መላእ ኣሜሪካ ዝመጹ ልዕሊ 12,000 ኤርትራውያን ተሳቲፎም ነይሮም። ፈጻሚ ጉዳያት ኤምባሲ ኤርትራ ኣቶ ብርሃነ ገብረሂወት ኣብ ዘስምዖ መኽፈቲ ቃል፣ ናይ ሎሚ ዘበን ፌስቲቫል ምስ ጽምብል መበል 50 ህዝባዊ ፌስቲቫላት ምግጣሙ ፍሉይ ከም ዝገብሮ ብምጥቃስ፣ ኤርትራውያን ኣብ ኣሜሪካ ዝተወደበ ቃልሲ ካብ ዝጅምሩ ኣብ ዝሓለፈ ፍርቂ ዘመን ዝገበርዎ ሃገራዊ ኣበርክቶ ኣብዚ ፌስቲቫል ምጽብራቑ ንመልክዕ ናይቲ ፌስቲቫል ዝደርዐ ኣገዳሲ ገጽ ከም ዝኾነ ገሊጾም። እዚ ንሰለስተ መዓልታት ዝቐጸለ ፌስቲቫል ንታሪኽ ማሕበራዊ ህይወት ገድሊ፣ ተራ መራኸቢ ብዙሃን ኣብ ሰውራን ጽልዉን፣ ዕድላት ቱሪዝም፣ ፖሊሲታት ዕደና ኤርትራ፣ ዕድላት ሕርሻን ውጽኢቱን፣ ንንጥፈታት ህዝባዊ ዲፕሎማሲ ዘንጸባርቕ ሸሞንተ ቁሸታት፣ ከምኡ እውን ቁሸት ህጻናት፣ ባዛር፣ ኣዘናጋዒ መደባት፣ ሴሚናራትን ኣስተምህሮታትን ዘጠቓለለ እዩ ነይሩ። ብዘይካዚ ንታሪኽ ውዳበን ግብራዊ ተሳታፍነትን ደቂ ኣንስትዮ ኣብ ሃማደኤ ዝምልከት ዓውዲ ዘተ፣ ምልውዋጥ ተመክሮ፣ መድረኽ ስነ ጽሑፍ፣ ከምኡ እውን ውድድር ብልሕን ቁንጅናን እውን ተኻይዱ። ፈጻሚ ጉዳያት ኤምባሲ ኤርትራ ኣብ ኣሜሪካ ኣቶ ብርሃነ ገብረሂወት ንተሳተፍቲ ኣብ ህሉው ኩነታት ሃገርን መጻኢ መደባትን ፍሉይ ጠመተ ኤርትራውያን ኣብ ወጻእን ዘንጸባርቕ ሰሚናር ከካይድ እንከሎ፣ ኣብ ዝተፈላለየ መዳያት ጥዕና ዘተኮረ ሰፊሕ ዓውዲ ዘተ ድማ ብጉጅለ ሓካይም ቀሪቡ። እቲ መደብ ካብ ኤርትራ ብዝኸደት ጉጅለ ባህልን ኣብ ኣሜሪካ ዝነብሩ ኤርትራውያን ድምጻውያንን ሙዚቀኛታትን ብዘቕረብዎ መሰናድኦ ማዕሪጉ ነይሩ። ኣብ መወዳእታ ሃገራዊ ሽማግለ ኤርትራውያን ኣሜሪካውያን ኣብ 2024 ዝተመረቑ ኤርትራውያን መንእሰያት ብዘመዝገቦ ትምህርታዊ ዓወት ሸሊሙ። ሰው ይብል ምስቶም ጋሽ ዋርካይ ሰው ይብል ምስቶም ዓሰበይታ ሰው ይብል ምስቶም ማሰበይታ። ናብ ካልእ ዜና ምስ ንሰግር፣ ብደረጃ ዓለም ንመበል 16 ግዜ ዝተዘከረት ኣህጉራዊ መዓልቲ ነድሪ ጸላም ከብዲ ብደረጃ ሃገር ንሎሚ ንፈለማ እዋን ተዘኪራ ኣላ። ወኪል ኤሪና ዮናታን የዕብዮ ንዘዳለዎ ዜናዊ ጸብጻብ ዳናይት ገብረሂወት ከተቕርቦ እያ። 28 ሓምለ ኣህጉራዊ መዓልቲ ነድሪ ጸላም ከብዲ ብውሑስ ጾታዊ ርክብ ቫይረስ ዝጠንቁ ነድሪ ጸላም ከብዲ ንከላኸል ብዝብል ቴማ ሎሚ 29 ሓምለ ኣብ ኣስመራ ተዘኪራ። ኣብ ሚኒስትሪ ጥዕና ዳይሬክተር ምቁጽጻር ተመሓላለፍቲ ሕማማት ዶክተር ኣርኣያ ብርሃነ ኣብ ዘስምዖ ቃል፣ ኣህጉራዊ መዓልቲ ነድሪ ጸላም ከብዲ ብደረጃ ሃገር ንመጀመርያ ግዜ፣ ብደረጃ ዓለም ድማ ንመበል 16 ግዜ ትዝከር ምህላዋ ብምጥቃስ፣ ነድሪ ጸላም ከብዲ ብሓሙሽተ ዓይነታት ቫይረስ ማለት ኤ፣ ቢ፣ ሲ፣ ዲን ኢን ከም ዝኽሰት፣ ብፍላይ ቫይረሳት ቢን ሲን ልክዕ ከም HIV ብደምን ዝተበከሉ በላሕቲ ነገራትን ብግቡእ ዘይመኸነ መሳርሒታት ሕክምና ካብ ኣደ ናብ ዕሸል ከምኡ እውን ብፍንው ጾታዊ ርክብ ከም ዝመሓላለፉን ክሳብ ሞት ከም ዘስዕቡን ገሊጹ። ዶክተር ኣርኣያ ንጸብጻብ ውድብ ጥዕና ዓለም ብምጥቃስ ኣብ ዝሃቦ መብርሂ፣ ኣብ መወዳእታ 2022 ብደረጃ ዓለም ብሰንኪ ነድሪ ጸላም ከብዲ 2.2 ሚልዮን ሓድሽ መልከፍቲ፣ 1.3 ሚልዮን ድማ ሞት ከም እተመዝገበ ብምጥቃስ፣ 63 ሚእታዊት ተሰከምቲ ናይዚ ቫይረስ ኣብ ኣህጉር ኣፍሪቃ ከም ዝርከቡ ኣብሪሁ። ሓላፊት ኣሃዱ ቁጽጽር HIV ኤድስን ብጾታዊ ርክብ ዝመሓላለፉ ሕማማትን ሲስተር ንግስቲ ተስፋሚካኤል ብወገና፣ ኣብ ዝተፈላለዩ ኣካላት ሕብረተሰብ ብዝተኻየደ መጽናዕቲ፣ ኣብ ሃገርና ካብ 1000 ሰባት እቶም 30 ተሰከምቲ ቫይረስ ቢ፣ እቶም ሓሙሽተ ድማ ተሰከምቲ ቫይረስ ሲ ምዃኖም ሓቢራ። ናይ ቫይረስ ቢ ክታበት ኣብ ሃገርና ካብ ዝተኣታቶ ድሮ 22 ዓመታት ከም ዘቑጸረ ጠቒሳ ድማ፣ እቲ ክታበት ዝያዳ ኣድማዒ ንክኸውን፣ ህጻናት ውልድ ምስ በሉ ኣብ ውሽጢ 24 ሰዓታት ክኸትብዎም ስለ ዘለዎም፣ ሚኒስትሪ ጥዕና ነዚ ኣገባብ ንምትእትታው ይጽዕር ከም ዘሎ ገሊጻ። ወኪል ቤት ጽሕፈት ዓለማዊ ውድብ ጥዕና ኣብ ኤርትራ ዶክተር ናንሶ ኤጀፎር ድማ፣ ክሳብ 2030 ቁጽሪ መልከፍቲ በቲ ቫይረስ ብ90 ሚእታዊት ንምጉዳል ክስራሕ ምዃኑ ሓቢሩ። ኣብቲ ዕለት ኣብ መንጎ ተምሃሮ ካልኣይ ደረጃ ዞባ ማእከል ውድድር ክትዕን ሓፈሻዊ ፍልጠትን ክካየድ እንከሎ፣ ንዕዉታት ሽልማት ተዓዲሉ። ብምውህሃድ ሚኒስትሪ ሕርሻን ምምሕዳር ዞባ ደቡብን ኣብ መንደፈራ ብሞያ ሕርሻ ሰልጠና መንእሰያት ደቂ ኣንስትዮ ተመሪቐን። ወኪል ኤሪና ፊልሞን ትካቦ ንዘዳለዎ ዜናዊ ጸብጻብ ፉርቱና ዓንዶም ከተቕርቦ እያ። ኣብ ዞባ ደቡብ ብምውህሃድ ሚኒስትሪ ሕርሻን ምምሕዳር ዞባ ደቡብን ንሓደ ዓመት ብኣካዳምን ሞያ ሕርሻን ክስልጠና ዝጸንሓ 347 ኣባላት 34 35 ዙርያ ሃገራዊ ኣገልግሎት ብ26 ሓምለ ተመሪቐን። ኣብቲ ስነ ስርዓት ኣወሃሃዲ ናይቲ መደብ ዋና ዳይረክተር ክፍሊ ምምሕዳርን ፋይናንስን ዞባ ደቡብ ኣቶ ተኪኤ ተወልደ፣ እተን ኣብ ከተማ መንደፈራ ዝተማህራ ሰልጠንቲ ንሃገራዊ መልቀቒ ፈተና ማትሪክ ንምድላው ዝሕግዘን ኣካዳሚያዊ ትምህርቲ፣ ከምኡ እውን ዓውድታት ሃብቲ እንስሳ፣ ልምዓት ቡቕሊ፣ ምዕቃብ ማይን ሓመድን ሜላታት ምድላው ባዮ ጋዝን ዘጠቓልል ሞያዊ ስልጠና ከም ዝቐሰማ ሓቢሩ። እቲ ስልጠና ብውህደት ናይ ኩለን ኣብቲ ዞባ ዝነጥፋ ትካላት መንግስቲ ዕዉት ከም ዝነበረ ዝጠቐሰ ኣቶ ተኪኤ፣ ተመረቕቲ ኣብ ዝካየድ መደባት ልምዓት እጃመን ንምብርካት ኣብ ዝተፈላለየ ነቑጣታት ሕርሻ ተመዲበን ከም ዝሰርሓ ገሊጹ። ወኪል ተመረቕቲ ብወገና፣ ንኣለይትን መምሃራንን ድሕሪ ምምስጋን፣ በብዝተዋፈራሉ ዓውዲ ተልእኾአን ንምፍጻም ድሉዋት ምዃነን ኣረጋጊጻ። ሚኒስተር ሕርሻ ኣቶ ኣረፋይነ በርሀ ድማ፣ ሞያዊ ብቕዓት ክንዮቲ ትወስዶ ስልጠና ኣብ ቦታ ስራሕ ብግብራዊ ተበግሶን ትግሃትን ከም ዝምዕብል ብምግንዛብ፣ ሰልጠንቲ ምስቶም ብተመክሮን ክእለትን ዝበሰሉ ክኢላታት ሕርሻን ሓረስቶትን ተወሃሂደን መነባብሮ ሓረስቶትና ንምምሕያሽ ክጽዕራ ተማሕጺኑ። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ብግዲኡ፣ ሰልጠንቲ እቶታውነት ሕርሻ ንምድንፋዕ ኣብ ዝግበር ጻዕሪ ኣበርክቶአን ከዕዝዛ ጸዊዑ። ኣብቲ ኣጋጣሚ፣ ብሉጽ ውጽኢት ንዘመዝገባ ሰልጠንቲ ፍሉይ ሽልማት ተዓዲሉ። ትካል ኤሪኢኪዩብ ብመሰረት ካሪክለም ኩባንያ ማሽነሪ ካተርፒላር ንኣስታት 2 ዓመት ብውሽጣዊ ዓቕሙ ዘሰልጠኖም 29 ቴክኒሻናት ኣባላቱ ብ29 ሓምለ ኣመሪቑ። እቲ ትካል ካብ ዝምስረት ንኣባላቱ ን18 ግዜ፣ ንመሻርኽቲ ትካላት ድማ ሰለስተ ግዜ ስልጠና ሞያ ቴክኒክ ከም ዝሃበ ዝሓበረ ዋና ኣካያዲ ስራሕ ኣቶ ኣሸብር ኣርኣያ፣ ንዝተፈላለያ ትካላት እውን ንኦፐሬተራት ማሽነርን ቴክኒሻናት ጀነሬተራትን ብክልሰ ሓሳብን ግብርን ዝተሰነየ ስልጠናታት ከም ዝህብ ገሊጹ። እቲ ኣብ ሰለስተ ክፋላት ዝወሃብ ሞያዊ ስልጠና ብገምጋም ን3 ዓመታት ዝቕጽል ኮይኑ፣ ሰልጠንቲ ዝምረቑሉ ዘለዉ እቲ ቀዳማይ ክፋል ከም ዝኾነ ጠቒሱ ድማ፣ ኣብ ዝቕጽል እዋን እቲ ካልኣይን ሳልሳይን ክፋላት ከም ዝወሃብ ሓቢሩ። ዝቐሰምዎ ስልጠና መባእታውን መሰረታውን ምዃኑ ዝገለጸ ወኪል ሰልጠንቲ ብወገኑ፣ ኣብ መጻኢ ብደረጅኡ ካብዚ ቀዳማይ ዝብርኽ ስልጠና ክውደበሎም ተማሕጺኑ። ኣብ ክፍሊ ቴክኒካውን ሞያውን ትምህርትን ስልጠናን ሚኒስትሪ ትምህርቲ ሓላፊ ጨንፈር ምክትታልን ምርግጋጽን ብቕዓት ትምህርቲ ኣቶ መዓሾ ገብረትንሳኤ ድማ፣ ሰልጠንቲ ንዝቐሰምዎ ፍልጠት ብግብራዊ ዕዮ ክድርዕዎን ፍልጠቶም ናብ ካልኦት ኣባላት ከሰጋግርዎን ተላብዩ። ትካል ኤሪኢኪዩብ ወኪል ከበድቲ ማሽነሪታት ህንጻን ዕደናን ዘፍሪ ኩባንያ ካተርፒላር ኣብ ኤርትራ እዩ። ቤት ጽሕፈት ሕርሻ ኣብ ንኡስ ዞባ ዓዲ ቀይሕ ኣብ ብልጫታት ባህርያውን ፈሳስን ድኹዒ ዘተኮረ ኣስተምህሮ ንሓረስቶት ዝተፈላለያ ምምሕዳራት ከባቢ ሂቡ። እዚ ብ23 ከምኡውን 24 ሓምለ ዝተዋህበ ኣስተምህሮ ብምትሕብባር ሚኒስትርታት ሕርሻን ሃብቲ ባሕርን ኣብ ባጽዕ ብዛዕባ ዝስራሕ ዘሎ ፈሳሲ ባህርያዊ ድኹዕን ኣገዳስነቱን እዩ። ሓላፊት ምክልኻል ቡቕሊ ኣብቲ ንኡስ ዞባ መንእሰይ ሙንታዛ ስምኦን፣ እቶም ሓረስቶት ነዚ ካብ ብከላ ነጻ ዝኾነ ባህርያዊ ድኹዒ ብምዝውታር ምህርቶም ንምዕባይ ተባሂሉ ብነጻ ከም ዝዕደሎም እውን ገሊጻ። ሓረስቶት ኣብ ዝሃብዎ ርእይቶ፣ ከምዚ ዓይነት ኣስተምህሮ ኣዝዩ ኣገዳሲ ብምዃኑ ቀጻልነት ክህልዎ ተላብዮም። ዝስዕብ ዜናታት ሃገራት ወጻኢ ዝኸበርኩም ተዓዘብትና ንምክትታልኩም ደጊምና ብኽብሪ ንዕድም። ምትፍናን ህዝባዊት ሪፓብሊክ ቻይናን ፊሊፒንስን ናብ ሓድሽ ምዕራፍ ከይዓርግ ከም ዘስግእ ተገሊጹ። እዚ ዝተሓበረ፣ ፊሊፒንስ ናይ ማእከላይ ርሕቀት ሚሳይል ኣሜሪካ ኣብ ግዝኣታ ክትተክል መደብ ከም ዘለዋ ድሕሪ ምቅልሑ እዩ። ሚኒስትሪ ጉዳያት ወጻኢ ቻይና ነቲ ውጥን ኣመልኪቱ ኣብ ዘውጽኦ መግለጺ፣ ተግባራዊ ምስ ዝኸውን ሃገሩ ኣድላዪ ትብሎ ስጉምቲ ከም ትወስድ ኣጠንቂቑ። እቲ መደብ ውድድር ሸመተን ምምዕባልን ኣጽዋር ብምዕራግ ንቅልውላው ባሕሪ ደቡብ ቻይና ዝኸፍአ ኣንፈት ዘትሕዝ ምዃኑ እዩ እቲ ሚኒስትሪ ተሓሳሲቡ። ህዝባዊት ሪፓብሊክ ቻይናን ፊሊፒንስን ብእጀታ ባሕሪ ደቡብ ቻይና ዝጸንሐን ምትፍናን ብፍላይ ኣብዚ ዓመት እዚ መሊሱ ከም ዝኸረረ ይፍለጥ። ህዝባዊት ሪፓብሊክ ቻይና እቲ ጉዳይ ብሰላማዊ መገዲ ክፍታሕ ከም ዝግባእ ብምጥቃስ፣ ዝምልከተን ኣባል ሃገራት ክዘራረቡሉ እያ ክትጽውዕ ጸኒሓ። ኣሜሪካ ኣብቲ ጉዳይ ኢዳ ተእቱ ብምህላዋ፣ ነቲ ዘይምቅዳው ብሰላማዊ መገዲ ንምፍታሕ ዝግበር ጻዕሪ ብድሆ ይገጥሞ ከም ዘሎ ተዓዘብቲ ይጠቕሱ። ቻይና፣ ፊሊፒንስ፣ ማሌዥያ፣ ኢንዶኔዥያ፣ ቬትናም፣ ታይላንድን ብሩነይን ኣብቲ ማያዊ ኣካል እጀታ ከም ዘለወን ዝምጉታ ሃገራት እየን። ህዝባዊት ሪፓብሊክ ቻይናን ኣሜሪካን ፍልልያተን ንምጽባብ ዲፕሎማስያዊ ርክባት ከም ዘሐይላ ኣፍሊጠን። እዚ ዝተገልጸ፣ ሚኒስትራት ጉዳያት ወጻኢ ክልቲኤን ሃገራት ጎኒ ጎኒ እቲ ኣብ ላኦስ ክካየድ ዝቐነየ ዋዕላ ሚኒስትራት ኣባል ሃገራት ደቡባዊ ምብራቕ ኤስያ ኣብ ዘካየድዎ ርክብ እዩ። ፍልልያት ክልቲኤን ሃገራት ንምጽባብ ዝካየድ ርክባት ውጽኢት ከምጽእ ምእንቲ፣ ኣሜሪካ ገባቲ ፖሊሲታታ ከተወግድ ሚኒስተር ጉዳያት ወጻኢ ዋንግ ዪ ኣብቲ ርክብ ጸዊዑ። በይናዊ ዘይሕጋዊ እገዳታትን ምትእትታዋትን ጠንቂ ፍልልያት ክልቲኤን ሃገራት ኮይኑ ከም ዘሎ ብምጥቃስ ድማ፣ ኣሜሪካ ምስ ደሴት ታይዋን ዘለዋ ርክባት ከተቋርጽ ኣዘኻኺሩ። ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ብወገኑ፣ ሃገሩ ኣብ መንጎ ክልቲኤን ተፈጢሩ ዘሎ ፍልልያት ንምጽባብ ዲፕሎማስያዊ ርክባታ ከም ተሐይል ኣረዲኡ። ክልቲኦም ላዕለዎት ሰብ መዚ ኣብ ጉዳይ ኲናት ዩክሬን፣ ምትፍናን ሓውሲ ደሴት ኮርያን ኲናት ወሽመጥ ቃዛን ከም ተዘራረቡ እውን ተገሊጹ ኣሎ። ዝርርብ ሚኒስተራት ዋንግ ዪን ኣንቶኒ ብሊንከንን፣ ምትፍናን ክልቲኤን ሃገራት ብሰንኪ ምትእትታው ኣሜሪካ ኣብ ጉዳይ ደሴት ታይዋን፣ ባሕሪ ደቡብ ቻይና፣ ከምኡውን እገዳታትን ንግዳዊ ማሕንቖታትን ከሪሩ ኣብ ዘለወሉ ብምክያዱ፣ ኣድማዕነቱ ትሑት ከም ዝኾነ እዩ ዝእመት። ኣሜሪካ ኣብ ጃፓን ደኪናቶ ንዘላ ወተሃደራዊ መደበራታ ብዓይነትን መጠንን ከተስፍሖ ምዃና ሓቢራ። እዚ ዝተገልጸ፣ ሚኒስተራት ምክልኻል ክልቲኤን ሃገራት ብ28 ሓምለ ኣብ ከተማ ቶኪዮ ጃፓን ኣብ ዘካየድዎ ርክብ እዩ። እቲ መደብ ኣሜሪካ ኣብ ጃፓን ዝጸንሓ ወተሃደራዊ ተልእኾታት ንምዕባይ ዝዓለመ ምዃኑ እቶም ሚኒስተራት ገሊጾም። ይኹን እምበር፣ እቲ ወተሃደራዊ ውጥን ኣካል ናይቲ ኣሜሪካ ኣብ ዞባ ኢንዶ ፓሲፊክ ህላወኣ ንምስፋሕ ከተካይዶ ዝጸንሐት ንጥፈታት ከም ዝኾነ ተንተንቲ ይጠቕሱ። በዚ ድማ ህዝባዊት ሪፓብሊክ ቻይናን ሰሜን ኮርያን ዝርከበን ሃገራት እቲ ዞባ ነዚ ሓድሽ ምዕባለታት ብዕቱብ ከም ዝከታተልኦ ብኣግኡ ይእመት። ኣሜሪካ ኣብ ጃፓን ኣስታት 54,000፣ ኣብ ጎረቤታ ደቡብ ኮርያ ድማ ልዕሊ 28,000 ወተሃደራት ኣዋፊራ ከም ዘላ ጸብጻባት ይጠቕሱ። እቲ ወተሃደራዊ ወፍሪ ካብ ቀንዲ ጠንቂ ጸጥታዊ ጸገማት ናይቲ ዞባ ኮይኑ ከም ዘሎ እዮም ናይ ቀረባ ተዓዘብቲ ዝሕብሩ። ክሊማዊ ነውጺ ንምምካት ማሕበረሰብ ዓለም ጻዕሩ ከሐይል ውድብ ሕቡራት ሃገራት ብ28 ሓምለ ጸዊዑ። እዚ ጻውዒት ዝቐርብ ዘሎ ኣብ ዝሓለፈ ሰሙን ድሕሪ 1940ታት ኣብ ገጽ ምድሪ እቲ ዝለዓለ መጠን ዋዒ ከም ተመዝገበ ድሕሪ ምቅልሑ እዩ። ብ22 ሓምለ ገምጋም ዓለማዊ ዋዒ 17.15 ዲግሪ ሰንቲግሬድ ከም ዝበጽሐ፣ እዚ ድማ ኣብ ውሽጢ 84 ዓመታት እቲ ዝለዓለ ምዃኑ ዝጠቐሰ ሕቡራት ሃገራት፣ ጠንቁ ንምግታእ ምትሕብባር ክሕይል ጸዊዑ ኣሎ። ክሊማዊ ነውጺ ብዘስዓቦ ክቱር ዋዒ ብደረጃ ዓለም ዓመታዊ ኣስታት ፍርቂ ሚልዮን ሰባት ከም ዝሞቱ ዝጠቐሰ እቲ ውድብ፣ ንምግትኡ ቅልጡፍ ስጉምቲ ምስ ዘይውሰድ፣ እቲ ኣሃዝ ኣብ ቀረባ መጻኢ ብዕጽፊ ክዛይድ ከም ዝኽእል ኣጠንቂቑ። ብዘይካዚ፣ ብሰንኪ እቲ ክስተት ዓለምና ካብ 2030 ዓመታዊ ልዕሊ 2.4 ትሪልዮን ዶላር ክትከስር ከም ትኽእል ሕቡራት ሃገራት ኣሚቱ። ብቁጠባ ዝበልጸጋ ሃገራት ክሊማዊ ነውጺ ንምግታእ ተረአን ይጻወታ ከም ዘየለዋ እዩ እቲ ውድብ ዝወቅስ ዘሎ። ኣብ ቻይናዊት ኣውራጃ ዩናን ክካየድ ኣብ ዝቐነየ ሻምናይ ኤክስፖ ቻይናን ሃገራት ደቡባዊ ኤስያን ልዕሊ 8 ቢልዮን ዩዋን ዝግመት ቁጠባዊ ስምምዓት ተኸቲሙ። ኣብዚ ልዕሊ 80 ሃገራት፣ ኣህጉራውያን ውድባትን ዞባታትን ዝተሳተፍኦ ኤክስፖ ልዕሊ 3000 ቁጠባዊ ስምምዓት ከም ተፈረሙ ክፍለጥ ተኻኢሉ ኣሎ። እቲ ኣጋጣሚ ቻይናን ሃገራት ደቡባዊ ኤስያን ኩሉ መዳያዊ ዝምድነአን ንምድንፋዕ ሓጋዚ ምዃኑ ናይ ቀረባ ተዓዘብቲ ሓቢሮም። ኣብ 2023 ንግዳዊ ምልውዋጥ ቻይናን ሃገራት ደቡባዊ ኤስያን ልዕሊ 200 ቢልዮን ዶላር ከም ዝበጽሐ እዮም ጸብጻባት ዝጠቕሱ። ዜናታት ንምዝዛም ኣርእስተ ዜና ክደግመልኩም። ፈስቲቫል ኤርትራውያን ነበርቲ ኣሜሪካ ውሕስነት ሰላም ብመኸተ ብዝብል ቴማ ብልዑል ማዕርግ ተቓኒዑ። ኣህጉራዊ መዓልቲ ነድሪ ጸላም ከብዲ ብደረጃ ሃገር ሎሚ ንፈለማ እዋን ተዘኪራ። ኣብ ዞባ ደቡብ ብሞያ ሕርሻ ዝሰልጠና ኣባላት 34 35 ዙርያ ሃገራዊ ኣገልግሎት ተመሪቐን። ምትፍናን ህዝባዊት ሪፓብሊክ ቻይናን ፊሊፒንስን ናብ ሓድሽ ምዕራፍ ከይዓርግ ተሰጊኡ። ቻይናን ኣሜሪካን ፍልልያተን ንምጽባብ ዲፕሎማስያዊ ርክባት ከም ዘሐይላ ኣፍሊጠን። ኣሜሪካ ኣብ ጃፓን ደኪናቶን ዘላ ወተሃደራዊ መደበራታ ከተስፍሖ ምዃና ሓቢራ። ነዚ ሰዓት እዚ ዝተዳለወ ዜናታት ተዛዚሙ ኣሎ። ክቡራት ተዓዘብትና፣ ምስ ተረፉ መደባትና ንሓድገኩም። ብወገነይ ብሩህ ምሸት።